تكين يتلطم لسان بعدي كونت إلى أنت زمركو مخنيات اللوني بزن تمسكركو شريا لايسون شريا لايسون شريا لايسون شريا لايسون بخريستوس كريستيان بولد ولدان بمنفس قدس منفساويان استسمخم سترا እግዚአብሔር አምላኽና ከመይ ውዕልኩም አሜን። እግዚአብሔር አምላኽና ክብርን ምስጋናን ንዕኡ ይኹኖ እምበኣር ብምቕጻል ሕማማቱ ብስቕለቱ እግዚአብሔር አምላኽ ተበዚዩ ናብ ብርሃነ ትንሣኤሁ ብሰላም የብጽሐና እምበኣር ለማዓንቲ ከም ፍቓድ እግዚአብሔር አምላኽና እንምሃሮ ወይ ንሪኦ ኃይለ ቃል እንትደኣሊ ኮይኑ መቐጸልታ ናይቲ ዝሓለፈ ሶኒ ለማዓንቲ ድማ ከም ፍቓድ እግዚአብሔር አምላኽና ናይ ዕለተ ሰሉስ ትርጉም ወይ ድማ ጐይታናን አምላኽናን መድሓኒናን ኢየሱስ ክርስቶስ ኣብዚ ዕለት እዚ እንታይ ታሪኽ ወይ ድማ ካብ ፈሪሳውያን እንታይ ዝብል ክሲ ተቐቢሉ ከም ፍቓድ እግዚአብሔር አምላኽና ለማዓንቲ ክንሪኦ እግዚአብሔር አምላኽ ንዓይ ዝዛረብ አንደበት ንኹልና ድማ አይንተ ልቦና ዝሰምዕ እግዚአብሔር ክበና ናይ እግዚአብሔር አምላኽ ሰናይ ፍቓዱ ይግበረልና። እምበኣር ሰሉስ መዓልቲ ጐይታናን አምላኽናን መድሓኒናን ኢየሱስ ክርስቶስ ነቲ ብዕለተ ሶኒ ዝፈጸሞ ተግባር መሰረት ብምግባር ጸሓፍትን ፈሪሳውያንን ጐይታ ምኽንያት መኽሰሲ መንታን ክረኽብሉ ብዙሕ ከቢድ ኢሎም ዝሓሰብዎ ሕቶታት ዝሓተትሉ መዓልቲ እዩ። ንኹሉ ዝገብሮ ትእምርትን ተኣምራትን ብናይ መን ስልጣን ከም ዝገብሮ ዝሓተትሉ ዕለት እዩ ማለት እዩ። ስለዚ ዝኾነ እዛ ኣብዛ ሰሙን ሕማማት እትርከብ ሰሉስ ናይ ሕቶ መዓልቲ ትፍለጥ ማለት እዩ። ንመጀመርያ ጐይታ ዝሓተትሉ ፈሪሳውያን ምቂ መንቂ ዝሓሰብሉ ፈሪሳውያን ተንኰል ዝሓሰብሉ ብዕለተ ሰሉስ እዩ ማለት እዩ። ንመን ነቲ ንዓይ ንዓኻትኩምን ከድሕን ጐይታ መድሃኒ ዓለም ኢየሱስ ክርስቶስ ካብ ዝፋኑ ወሪዱ ናይ ሰብ ሥጋ ተዋሃሂዱ ንዓይ ንዓኻትኩምን ኣብ መስቀል ጠጠው ወይ ድማ መስቀል ተሰቐለ ኣምላኽ ማለት እዩ። ስለዚ ብኻልኣይ ወገን ድማ ጐይታ ሶኒ ዝረገማ በለስ ሙሉእ ብምሉእ ዝነቐጸትሉ መዓልቲ ሰሉስ እዩ። ኣይሁዳውያን ብትምህርቲ ጐይታ ኩሉ ጊዜ ይቖንኡ ብምንባሮም ኩሉ ሰብ ድማ ይስዕቦ ኣሎ ብምባል ይሓምዩ ስለ ዝነበሩ ኣብ ቅድሚኦም ከቢድ ዝመስሎም መስቀላዊ ሕቶታት ብምሕታት ጐይታ ምስ ገዛእቲ ዓለም ህዝብን ኮይን ካብ ምባል ፈተና ካብ ምፍታን ዓዲ ኣይውዕሉን ነበሩ ማለት እዩ። ስለዚ ኣብዚ ናይ መወዳእታ ሰሙን እውን ፋሲጋ ንምኽባር ናብ ኢየሩሳሌም ምምጽኡ ኣይተርፍን። ብዙሕ ህዝቢ እውን ብትእምርቱን ተኣምራቱን ይስዕቦ ይኣምኖን ኣሎ። ንሕናኸ ንመን ሒዝና ክንተርፍ ኢና? ኣብ ትምህርቱ ንኹሎም በቲ ስብከቱን በተኣምራቱን ይስዕብዎ ስለ ዘለዉ ብምባል ፈሪሳውያን ኣዝዮም እንታይ ገበሩ? ተሻቐሉ ማለት እዩ። ስለዚ ስለ ዝተሻቐሉ ድማ መንቂ ክፍሕሩ ጀሚሮም ማለት እዩ። እቲ መን እዮም? እቶም ፈሪሳውያን ጸሓፍቲ ሕጊ ማለት እዩ። በዚ መሰረት ድማ ብዓብዪ ክብሪ ብህፃናት በአይማን ቢታንያ እንዳተመስገነ ናብ ቤት መቕደስ ምእታው ነታ መሸቀጥን ናይ ዕዳጋ ዝነበረት ገይሮማ ዝነበሩ ቤት መቕደስ ዕዳጋጋቶም ገላቢጡ ስለ ዝሰጎጎም ብጭጉራቱን ገይሩ ስለ ዘውፅኦም ከምኡውን ሓቀኛ ዕላማ ቤት መቕደስ ድማ ነቲ ክፉእ ተግባሮም ገሓሒጡ ኣውፅኡ ንዕኦሙን ስለ ሰጎጎም ኣዝዮም እንታይ ገብሩ ነሮም? ይሻቆሉ ነሮም ማለት እዩ። ስለዚ ከዓ ኣይሁድ
ሊቀ ካህናት ዓበይቲ ህዝቢ ነቲ ምኽሪ ሞት ንክሕዝዎ ማለት ንክመውት ክሕዝዎ ዝኽእል ዝበልዎ ነገር ክሰርሑን ላዕልን ታሕትን ክብሉ ጀመሩ ማለት እዩ። ስለዚ ንጽባሒቱ ሰሉስ ሕቶታት ንኸትሕዝዎ እንታይ ገበሩ? ተማኸሩ ንኸትሕዝዎ ንጎይታ ማለት እዩ። እቲ ሕቶ ድማ በየናይ ስልጣን እዚ ትገብሮ ዘለኻ እዚ ስልጣን እዚ ከ መን ሃበካ ዝብል ነበረ ይብል። እዚ ድማ ወንጌል ማቴዎስ ምዕራፍ 21 ፍቕዲ 23 ክሳብ 27 ዘሎ ሃይለ ቃል ክነንብቦ ንኽእልና ኣብ ሉቃስ ምዕራፍ 11 27 ዘሎ ክሳብ 23 ዘሎ ቃል እውን ክንርኢ ንኽእልና ማለት እዩ። ኣብ ማርቆስ ክብል እየ ቅረታ ማርቆስ እዩ። ኣብ ሉቃስ ድማ 20 ካብ 1 ክሳብ 8 ዘሎ ማለት እዩ። ስለዚ ነዚ መስቀላዊ ሕቶኦም ክምልስ እንከሎ ብናተይ ስልጣን እየ ዝገብር እንተበልና ምስ ሮማዊ መንግስቲ ክነባኣሶ ኢና ዝብል ነበረ። ራይዎ ብናተይ ስልጣን እየ ዝብል እንተኮይኑ ምስቶም ናይ ሮማውያን ዝነበሩ ነገስታት ንምባኣስ ወይ ድማ ንምግርጫው ጌርና እዚ ሰብዚ እንታይ ክንገብሮ ኣለና ወይ ድማ ክንቀትሎ ወይ ክነትሕዞ ኣለና ዝብል ሕማቕ ዝኾነ ምኽሪ ኣብ ልቦም ሓዲሩ ይንቀሳቐስ ከም ዝነበረ እዩ ዝነግረና ማለት እዩ። ስለዚ እዚ ቃል እዚ ምስ ተዛረቡ ምክንያቱ ዕዳጋ ናይ ንግዲ ዝነበረ ኩሉ እቲ ኣብኡ ዝነበረ ናይ ሸቐጥ ኩሉ ጎሓሒፉ ስለ ዘውፅኦ ብከምዚ ዓብይ ምስጋና ክምስገን ዝግቦ ድማ ንጉስ ክኸውን ኣለዎ ብምባል እዮም። ምክንያቱ ንጉስ እውን ክኸውን እዩ ዝብል ኣተሓሳስባ እውን ኣብ ርእሶም እንታይ ኮይኑ ማለት እዩ ተቃሪፁ ነሩ ማለት። ስለዚ ነገስታት ድማ ብስልጣኖም ዝመጽእ ከምዘይ ጻወርዎ ሩዱ ነገር ምዃኑ ስለ ዝኾነ ኣብ ጎይታና ኣብ ልደተ ጎይታ ብሄሮድስ ዝተቐጠሉ 144,000 ዝኾኑ ህፃናት እዮም። ራይዎ ንጉስ ሄሮድስ ብንጉስነቶም ዝመጽእ ንጉስ ኣብ ዝኾነ ዓለማዊ እንተሪኢኻዮ ንጉስ እንታይ ገብር እዩ? ብንጉስነቱ ዝመጽእ የለን። ብሰንኪ ናይ ንግስነት ጎይታ ኢየሱስ ክርስቶስ ህፃን ይውለድ ኣሎ ብምባል እውን ሓደ ካብቲ ታሪክ ነንብቦ ሄሮድስ ክሳብ 144,000 ህፃናት ዝኾኑ እንታይ ገይሩ እዩ? ቀቲሉ እዩ። እዚ ምዝካር እውን እኹል እዩ ማለት እዩ። ስለዚ ብናቶም ሓሳብ ድማ ጎይታ ካብ ምድሪ ነገስታት ኣይኮነን፣ ካህናት ካብ ዝግብኦም ለላውያን ኣይኮነን፣ ብኸመይ ደኣ ዕዳጋና ክብትን ሕግን ትእዛዝ ዘለዎ ትምህርቲ ክምህርን ከምኡውን ተኣምራትን ክገብር ዝኽእለሉ እንዳበሉ እዮም በይኖም ብዛዕባታ ስልጣን ናብ ስልጣኖም ከይመጾም ይሓስቡን ይጭነቁን ሕማቕ ዝኾነ ተንኮልን ክፍሕሩን ኣብዚ ሰሙናት እዚ ተዓጢቆም ነይሮም ማለት እዩ። ስለዚ ንሱ ግና ልብና ኮላሊትን ዝምርምር ኣምላኽ ስለ ዝኾነ ከሞትሩ ክፍኣቶም ፈሊጡ ሕቶታቶም ብሕቶ መልሲ ብሕቶ እንታይ ገብር ነሩ? ይሕፍሮም ነሩ ማለት እዩ። ሕቶቶም ሕቶ ይመልሰሎም ይሓፍሩ ነይሮም። ስለዚ ድማ ጥምቀት ዮሃንስ ካበይ እዩ? ካብ ሰማይ ዶ ወይስ ካብ ሰብ ብምባል ድማ ሓተቶም። ንሳቶም ድማ ነንሕዶም ተዛራሪቦም ካብ ሰማይ እንተበልናዮ ከመይ ደኣ ዘይኣመንኩምኒ ክብለና እዩ። ካብ ሰብ እንተይልናዮ ድማ ንዮሃንስ ኩሎም ከም ነቢይ ይቆጽርዎ ኣለዉ እሞ ንህዝቢ ንምፍራሕ ብምባል ኣይንፈልጥን ኢሎም መለሱሉ። ስለዚ ጎይታ ድማ ኣነ ከዓ በየናይ ስልጣን እዚ ከም ዝገብር ኣይነግረኩምን የበሎም። ኣብ ወንጌል ማቴዎስ ምዕራፍ 21 ፍቕዲ 23 ፍቕዲ 27 ዘሎ ብዝያዳ ክነንብቦ እግዚአብሔር ኣምላኽ ሓገና። በዚ ድማ ሓፊሮም እንታይ ገበሩ? ተመለሱ ይብለና። ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ዕለተ ሰሉስ ካልእ ሕቶ እውን ተሓቲቱ ተወሳኺ ትምህርቲ እውን ምሂሩ ነሩ እዩ። ብዛዕባ ምኽፋል ግብሪ ትንሣኤ ሙታን ወዲ ዳዊት ዝተባሃለ መን ምዃኑ ዝኣምሰለ ሕቶታት እውን ዝመለሱሉ ብመሰረት ገይሩ ዝመሃረሉ ዕለት እዩ ማለት እዩ። ንኣብነት እተን ነንብበን ጥቕሲ ኣብ ወንጌል ማቴዎስ 21 ፍቕዲ 8፣ ወንጌል ማርቆስ ምዕራፍ 12 ፍቕዲ 2፣ ወንጌል ማርቆስ ምዕራፍ 13 ፍቕዲ 37፣ ወንጌል ሉቃስ ምዕራፍ 20 ፍቕዲ 9። እዚአን ትምህርትታት ድማ ትምህርቲ ሰሉስ ተባሂለን ይፍለጣ እየን።
كلهم أبواتنا سكولن أرثوذكس سبكلن إذن تقصتات ديان مالت زي كم فقر إغزابير كنبو إغزابير حق زنا سلازي كابزا عدت زي أنا مهارو ملئتي كاب مرقم موت كندحن ننسحات زبقع فرا كنفري قويتانا نابانا من فساوي فرا دليو بيهبون عبد متصلوان قوصلي هايمانوت تراي زي كونس فرا سناي قبري حيزنا كنصنحو كم زقبا ايو هايمانوتنا اصنعنا سناي قبرن اندا قبرنا باتي كريستوس نفرد زمصلا ساعات اتوم ناي ابوي بروخات تباهلنا بيمانو كقمنا ايو سلازي اب هايمانوتنا كي صنعنا سناي مغبارون انت زيبلنا جن انتم رغبات كباير حقو تباهلنا نابتا ديابلو سراويتو زتدالولا سفرا كنكيدنا مالتي سلازي منغسته سمايات كنورث انتداخينا هايمانوت صنعنا بغبري تغبار تحاوزو اب هايمانوتنا صنعنا كنبر يغبنا مالتي سلازي كم فريستاويان بتحر وغن كامني دليو بتحر وغن كا غبر سلازيبلهم نسلطانن كبلون تاشمي غبر نروم حتاتات يمص مسقلاو زخن حت يمص نيروم مالتي سلازي قال ملእኽቲ ናይዛ ዕለት እዚኣ ጎይታና አምላኽናን መድሓናይ ኢየሱስ ክርስቶስ ንሕናውን ብሓቂ ኣብ መገዲ ክርስትና እንተደኣ እንተሊና ብሰባት ኣብ ክንዲ ጽቡቕ ዝገበረልና ክፉእ እንፈድየሉ ግዜ ክህሉ ስለዘይኽእል ከምቲ ጎይታናን አምላኽናን መድሓናን ኢየሱስ ክርስቶስ ኣብ ክንዳይን ኣብ ክንዳኹምን ኣብ መስቀል ውዒሉ ጽቡቕ ዝፈደና ነቶም ዝውድልናውን ኣብዚ ሶምናት እዚ ይቕረልና ወይ ነቶም ዝበደልናዮም ይቕር ክንብለሎም ይግበአና ምክንያቱ እቶም ሕማቕ ነቶም ጽቡቕ ዝገበርካ ጥራይ ጽቡቕ ትፈድ እንተዳ ኮይንካ ምስዙ መጽሓፍ ይጻረር ኣሎ ማለት እዩ ነቶም ሕማቕ ዝገበርናውን ብጽቡቕ ክንምልሰሎምን ብጽቡቕ ክንፈድዮምን ይግበአና ምክንያቱ እዚ ትምህርቲ ናይ ጎይታ እዩ ማለት እዩ ስለዚ ዘለዓለማዊ ስልጣን ናይ ባህሪኡ ዝኾነ ጎይታ ከም ፍቃዱ ንሰባት ስልጣን ዝህብ አምላኽ እዩ ነቲ ሒዞሞ ዝነበሩ ስልጣን ዝሃቦም ንሱ እንከንሱ ብሓጣን ክፉኣት ሰባት ነዚ ስልጣን እዚ ዝሃበካ መን እንዳተባሃለ ክሓትውን ከሸግርውን ንሪኢና ማለት እዩ እዚ ድማ መን ምዃኑ ስለዘይፈለጥዎ እዩ ስለዘይመርመርዎ እዩ አምላኽ ምዃኑ ኣየስተውዓልን ስለምንታይ ኣዕንተ ልቦም ተደፊኑ ስለዝነበረ እቲ ንሳቶ ሕቶኦም እውን ቁኑዕ ኣይነበረን ናይቶም ኮል ዝነበረ ሕቶይ ነይሩ ናይ ቅድዕና ከም ኒቆዲሞስ ብቅድዕና መጽኦም ከመይ እንዳበሉ ኒቆዲሞስ ይሓትት ነይሩ ግን ከመይ ይኮነን ነይሩ ናይዞም ሕቶ ቶም ኮል ዝተመልኡ ሕቶ በቃ ከመይ ገርና ነቱ ሕቱኡ ነሸንፎ ወይ ድማ ከመይ ገርና ነምፀሉ ዝብል ሕቶ ስለዝነበረ ማለት ስለዚ ንሱ ግን ንሕቶኦም ብሕቶ መሊሱ ጎይታ ከምቲ ንዓይ ከምቲ ልክዕ ዝግቦም ሕቶ ሓፊሮም ካብቲ ኣደባባይ ኣብ ዘሓተትዎ ክምለሱ ዝገበረ ጎይታ እዩ ምክንያቱ ንሶም የተረደምን እምበር ኣምላኽ እንታይ ሓሲቦም እንታይ ምክሪ ተማኺሮም ከም ዝመፁ ንሱ ይፈልጥ ነይሩ ይፈልጥ እዩ ኣምላኽ ስለዝኾነ ማለት እዩ ስለዚ ናይ ክርስቶስ ቤተሰብ ከምቶም ጸሓፍትን ፈሪሳውያንን በአምላኽነት ኢየሱስ ክርስቶስ ዝጠራጠሩ ዝነበሩ ሎሚ እውን በአምላኽናን ጎይታናን መድሓናን ኢየሱስ ክርስቶስ ዝጠራጠሩ አምላኽነቱ ሒዶም ኣማላዲ እዩ ዝብሉ ኣዝዮም ብዙሓት ንርኢ ኣብ ክፍለ ዓለም ማለት እዩ ስለዚ ንሕና ግና ንሱ ናይ ባህሪ ኣምላኽ ፈጣሪ ኩሉ ብዘይብኡ ሓደ እኳ ዝተፈጥረ ከምዘይ የለ ፈሊጥና ብጎይታና መድሓኒናን ኢየሱስ ክርስቶስ ተኣሚንና ኣብ ሃይማኖትና ጸኒዕና ነቶም ዝጠራጠሩን ድማ ብግቡእ እንዳረዳእና ብግቡእ ትምህርቲ ቀሲምና ንሕዋትና እውን ናብ የማን እንዳመለስና እዚ ክንገብር ቅዱስ እግዚአብሔር ኣምላኽ ብመንፈሱ ይደግፈና እግዚአብሔር ኣምላኽ ብዕለተ ሰሉስ ካፍቲ ዝተለዓለ ጥቕሲ ጎይታ ዝተሓተቶ ሕቶ ኣይሁዳዊ ኣይ ፈሪሳውያን ከቢድ ሕቶ እዩ ኢሎም ዘምጽኡ ሕቶታት ንሱ እውን ብዝግብኦም ሕቶ ሂቡ ከም ዝሕፈሮም በዚ ዕለተ ሰሉስ እዚ ንምሃር ማለት እዩ ስለዚ እግዚአብሔር ኣምላኽ ብሕማማቱ ይበዘወና ብስቕለቱ ይበዘወና ብርሃነ ትንሣኤ ብሰላም ይብጽሕና እግዚአብሔር ኣምላኽ ስብሐት ለእግዚአብሔር ልዑል ወለወላዲት ድንግል ወለመስቀሉ ክቡር ይትአኮት ወይሰባህ ስም ለእግዚአብሔር አምላክነ ወትረ በኩል ጊዜ ወበኩል ሰዓት አሜን።